سلامتنا كاب ستلايت تلفزيون إريساتي بصحكم كبرى سمعتنا نيساعة تدالو زينا سعيب وقربيو زينا زغرب لكم محمد إسماعيلي سنة مكتال مجمّر ياغن أرأست زينا ناب هاقراوي مأكل موياوي سلطناتات كأتو زنوبرم تمهرون عيزة عامد زي ناب عسب توزيعهم بوغن إثيوبيا زسق زولو ناي كونات كبرو أب حزبتات إيرتران إثيوبيان شاقرات فتيروكم زولو تحبيرو جزياوي محدار تقراي أب لعلي سلسل علوات أزستي سراوي تقراي زوسودو ناي سراح دوناي مبار سبقمتي بدكتور دبرتيون زمرح دنبه واحد تنتيو بريزيدنت دبوب سودان سلسة من السرات رفيتو على الشباب أب كتما بلدوين أب زركب هوتيل متقعتي أكايدا زرزراتو يسعب ناب هاقراوي مأكل موياوي سلطناتات كأتو زنوبرم تمهرون عايز عمد زي ناب عسب توزيعهم زرزراتو وكيل أريسات أب هاقراوي ملك فتنا خلأي درجات تحط نتبي زمتو تمهارو نايز عمد زي ناب هاقراوي مأخل موياوي سلطناتات سوا هماموس تمديبو موياوي سلطنا خرخبو أب تثبيت أب زنبر الأوان هاندبت أنصار تثبيتو من دليوتو من باس قرداد ناب عسب كمستوسدو كابوش تهاقر استلخ بحابريتا يلد كند زخونة أب زعمت زي بيت مرت هماموس كم زعصو تغيرو الله أبتي زي ترف زبهاللو زلو خينات إرتران إثيوبيان نمستاف كخون كم زخل زقلت زلو من قصقاسات أقار سراويتن مكانا يزيد أهالوتاتن سرعات هقدف ببزحين أبقى عسب كوحز كم زقلنا زوت زلو حابريتاتات يملكتو أزينا يحجي نايتمهارو ناب عسب مسقار مدى بنبقار ناتو مقصل تخون كم زخل المقماتو زخبدا يكونن أمونغو زنكلت قروا بتهاجرات كايد زنحين ايقالات قوتيان فخاراتاتن أبزو وانزي نابو تهدراو قطم المسلقار أبترزي بتحي يركب بوغن إثيوبيا دسق زولو ناي كونات كبرو أب حزبتات إيرتران إثيوبيان شاقلات فتيرو كم زولو تحبيرو إثيوبيا أفدق بحرين مولنا البزبل التكايلو زلا تعوق بوليتيكاوي زمتن والتهدراوي مناوراتاتن أبك زوبا قرنا أفريكا كبيدنا يكونات دبنا كانت سلالو غيرو خمزلو رادي إرينا نستفلا ليو في الساميتات بمزماد أبزك على حتى تاوي صحفا حابرا أبزح على فعامة الصومال أبزق وانزدما ناب إرترا زغن عزمسل بإثيوبيا زكايل زلو زمتن والتهدلاوي مناوراتاتن منقست إثيوبيا أبزبيتاوي قدات قتيمون زلو بالدهوتات ناب دقن متمزازو زقبر زلو سلتي مخانون تاريديو تنتينا انت هنا ازيب وغن إثيوبيا وان انت أفدق بحرق نكونينا انا تبهلا علتاوي زرقا حزلو مقلت إتاتن زمتن نزي جرو أب تأفاف هنا تزركب زوبا بزبقاسة كحمسو خمز استقاسة تا راديو أب كللات تقراي أمحارة أوروميا بيرشانقول قمزن كالأوت كفالة تهاجر تستولع خينات قليو ملو بملو كي عرفة قليو دما النقص ألم كله إثيوبيا بمسمس أفدق بحرق نونننا التكايدو زلا زمته حدقنيا سعبين كم زهلو بزتفلالي وقنات أب محبراوي ميديا زوهر زلو تنتانيتات يتنك كم زلو آمل كتا أب إرترا بوقعست أوجينا كتت سوعيتكوا انت زيل أقدمهم زسونحو كم مخلكال موصي فيزا ولاون زتمر عوان نزولدان لك أنستيون نزا أمسلو ممرحيتات نبوزحات كونات مس إثيوبيا أيترفنيو زبل شاقلوت أحدير اللوم اللو نزحالفة لعلى عسر عامتات وقعوي متياس سراويت زي كايدت ناب هاقراوي أقلقلوز زمبر بوقعوي زفانو أبزي بالله إرترا سراويت كابن نابن من قصقاس لمور تريوكوا انتخونه أبزو وانزي ناب دبوباو قيح بحري بفلاي ناب كبابي عسب زوردا زلو أهالوتات مزمس إثيوبيا زفرح زلو خينات زتحا حزو بوزحات يوم بشوم انت مقابيت أب أسمرا إكسبو بمخنيات معالت لك أنستيوس تخايدة كاب كل النؤسان زباتات أسمرا منسترتات كالا أبيات صحفتن استوكلوا عدومات استساتفوا أخيباون منفسو إثيوبيا بوغن عسب كتورنا تدالو الله نابزبل زازي منبارو تحبيرو منقست إرتران إثيوبيان أب كلتشحن عسرت شمونتن نحوحات نمتقع زختموو سلتاوي سممع سلام الناس حتى لي خابز مت كالاي عمتو احليفو كانتلو زمدنهم كم زبتخوغن كنتيهم منقستات بوقعي اي حبرون
ክልቲኦም መንግስታት በብዝውንንወን ሚድያታት ከም ጉጥያ ዝኣመሰለ መግለፂታት ከውፅኡ እንከለው ደገፍቶም ግን በተን ዘመሓድርዎን ቻነላት ዩቱብን ካልእ ማሕበራዊ ሚድያታትን ንኹናት ኣብ ዝፅሕትር ፀርፍን ዘመተታትን ተፀሚዶም ይርከቡ። ብኻልእ ወገን ኣብ መንጎ ኢትዮጵያን ኤርትራን እናተጋደለ ብዝኸይድ ዘሎ ወጥሪ ኩናት ኣብ ዝኾነ ህሞት ክለዓል ከም ዝኽእል ሌተናል ጀነራል ጻድቃን ገብረትንሳኤ ገሊጹ። ማእኸል ናይቲ ኩናት ትግራይ ክትከውን ትኽእል እያ ዝበለ ጀነራል ጻድቃን ኩናት እንተተወሊዑ ከምቲ ገሊኦም ዝግምትዎ ሓፂርን ወሳንን ከም ዘይከውን እኳ ደኣ ንመላእ እቲ ዞባ ኣዕናዊ ሳዕቤን ከም ዝህልዎ ከም ዘረድአ ቢቢሲ ሓቢሩ። ንሱ እቲ ኩናት ምስ ተወድአ ጂኦግራፊ ናይተን ሕጂ እንፈልጠን ሃገራት ክቕየርን ኣብ መላእ ቀርኒ ኣፍሪቃን ከባቢ ቀይሕ ባሕርን ርኡይ ፖለቲካዊ ናይ ኣሰላልፋ ለውጢ ክመጽእ ከም ዝኽእል ኣሚቱ። ሌተናል ጀነራል ጻድቃን ገብረትንሳኤ እቲ ዝቕጽል ዘሎ ወጥሪ ንጎረባብቲ ሃገራት ብፍላይ ድማ ንሱዳን ከምኡውን ንጸጥታ ኮሪደር ቀይሕ ባሕሪ ብቐጥታ ክጸልዎ ከም ዝኽእል ኣገንዚቡ። ጊዜያዊ ምምሕዳር ትግራይ ኣብ ልዕሊ 3 ላዕለዎት ኣዘዝቲ ሰራዊት ትግራይ ዝወሰዶ ካብ ስራሕ ደው ናይ ምባል ስጉምቲ ብዶክተር ደብረጽዮን ብዝምራሕ ደንቢ ህወሓት ተነጺጉ። ፕሬዚደንት ጊዜያዊ ምምሕዳር ትግራይ ኣቶ ጌታቸው ረዳ ንገለ ዕግርግር ንምፍጣር ይንቀሳቐሱ ኣለዉ ዝበሎም 3 ላዕለዎት ወተሃደራውያን ኣዘዝቲ ትግራይ ትማል 10 መጋቢት ካብ ስራሕ ክእለዩ ወግዓዊ ደብዳቤ ተላኢኹሎም። እቶም ካብ ትማል 10 መጋቢት ጀሚሮም ንዘይተወሰነ ግዜ ካብ ስራሕ ክእለዩ ዝተነግሩ ላዕለዎት መራሕቲ ሰራዊት ኣዛዚ ግንባር ደቡብ ሜጀር ጀነራል ዮሃንስ ወልደ ጊዮርጊስ መዲድ፣ ኣዛዚ ግንባር ሰሜን ምብራቅ ሜጀር ጀነራል ማሾ በየነን፣ ኣዛዚ ግንባር ምዕራብ ብርጋዴር ጀነራል ምግበይ ሃይለን እዮም። እቲ ንግዚኡ ካብ ስራሕ ደው ናይ ምባል ደብዳቤ እቲ ስጉምቲ ካብ ናይ መንግስቲ ውሳነ ወፃኢ መላእ ህዝብናን መንእስያትናን ናብ ዕግርግር ሓይልታት ፀጥታና ድማ ናብ ሕድሕድ ግጭት ዘእቱ ኮታስ መላእ ህዝብና ናብ ዘይወፁ ዓዘቕቲ ዝሸምም ምንቅስቓስ ብምግባሮም ዝተወስደ ምዃኑ ይሕብር። ቅዳሕ ናይቲ ብወግዒ ኣብ መንግስታዊ ማዕከናት ዜና ናይቲ ክልል ዝወፀ ቅሉዕ ደብዳቤ ናብ ሓላፊ ቤት ፅሕፈት ፀጥታን ላዕለዋይ ኣዛዚ ሓይልታት ትግራይን ሌተናል ጀነራል ታደሰ ወረደን ከም ዝተለኣኸ የመልክት። እነዚ ስዒቡ ብዶክተር ደብረጽዮንን ፈትለወርቅ ገብረእግዚአብሔርን ዝምራሕ ህወሓት ናብ ሎሚ ኣብ ዘውግሕ ለይቲ ኣብ ዘውፅኦ መግለፂ ነቲ ምስጓጉ ሕጋውነት ዘይብሉን ተግባራዊ ክኸውን ዘይክእልን እዩ ክብል ነፂግዎ ጥራሕ ዘይኮነ እቶም ካብ ስራሕ ደው ከም ዝብሉ ዝተነግሮም ኣዘዝቲ ንምውሓስ ብሄራዊ ህልውና ዝገብርዎ ዘለዉ ቃልሲ ኣሕይሎም ክቕፅሉሉ ተማሕፂኑ። ንኣቶ ጌታቸው ውልቅ መላኽ ነበር ብምባል ዝኸሰሰ መግለፂ ናይቲ ውድብ ካብ ናይ ፕሬዚደንትነት ሓላፍነቱ ኣቐዲሙ ከም ዘለዓሎ ብምዝኽኻር እዚ ተግባር እዚ መቐፀልታ ናይቲ ሰራዊት ትግራይ ንምፍራስ ዝግበር ዘሎ ሽርሕን ተንኮልን ምዃኑ ብትሪ ተቃዊምዎ። ጊዜያዊ ምምሕዳርን ብበዓል ደብረጽዮን ዝምራሕ ህወሓትን ንሕድሕዶም ኣፍልጦ ካብ ዝከላልኡ ኣዋርሓ ቁፂሩ እዩ። ኣብ ዝሓለፈ ወርሒ ጥሪ እዞም 3 ኣዘዝቲ ግንባራት ዝርከብዎም ብዙሓት ላዕለዎት ወተሃደራውያን ሓለፍቲ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ወገን ህወሓት ከም ዝድግፉን ኣብ ጊዜያዊ ምምሕዳር ናይ ትኽልል ምምዕርራይ ክግበር ከም ዝጠልቡን ድሕሪ ምግላጾም ኣብ ትኽልል ልዑል ወጥሪ ሰፊኑ ጸኒሑ እዩ። ጌታቸው ረዳ በቀዳም 8 መጋቢት ኣብ ዘውፅኦ መግለፂ ወገን ዝወሰዱ ኣዘዝቲ ሰራዊት ስልጣን ዞባታትን ወረዳታትን ናብቲ ብዶክተር ደብረጽዮን ዝምራሕ ጉጅለ ህወሓት ከረክቡ ይንቀሳቐሱ ከም ዘለዉ ከሲሱ ነይሩ። ሓያሎ ካብዞም ጀነራላት ኣብ ዘካየድዎ ህዝባዊ ኣኼባታት ነቶም ምስ ፌደራላዊ መንግስቲ ጥቡቕ ርክባ ከም ዘለዎም ዝኸሰስዎም ኣቶ ጌታቸው ረዳ ዝርከቦም ሰበስልጣን ጊዜያዊ ምምሕዳር ካብ መዝነቶም ክወርዱ ኣለዎም ዝብል ጎስጋስ ከካይዱ ምጽንሖም ይፍለጥ። እዚ ከምዚ ኢሉ እንከሎ ቤት ፅሕፈት ሰላምን ፀጥታን እቲ ክልል እውን ብተመሳሳሊ ትእዛዝ ፕሬዚደንት ጊዜያዊ ምምሕዳር ትግራይ ጌታቸው ረዳ ኣይቅበል ኣይተግብር ክብል ነፂግዎ ኣሎ። ብስም እቲ ቤት ፅሕፈት ሎሚ 11 መጋቢት ዝተዘርግሐ ናይ ጽሑፍ መግለፂ ትእዛዝ ፕሬዚደንት ጌታቸው ኣሰራርሓ ዘይተኸተለ ዘይሰቐሎ ዘውርድን በይናዊ ስጉምትን ስለ ዝኾነ ተቐባልነት የብሉን ጥራሕ ዘይኮነ ስልጣንካ ተጠቒምካ ገበንን ገበነኛታትን ንምድሓን ዝግበር ዘሎ ፃዕሪ እዩ ክብል ተቃዊሙ። እቲ መግለፂ ብተወሳኺ እዚ ውሳነ ንድሕሪት ዝመልስ ስለ ዝኾነ ብቕልጡፍ ደው ክብል እናሓተትና እቲ ተጀሚሩ ዘሎ ሕግን ሕገ መንግስትን ናይ ምኽባር ስራሓት ብዝሓየለ ከም ዝቕፅል ንህዝብና ነፍልጥ ክብል ደምዲሙ። ፕሬዚደንት ደቡብ ሱዳን 3 ሚኒስተራት ረፊቱ ዝርዝራቱ ወኪል ኤሪሳት ፕሬዚደንት ደቡብ ሱዳን ሳልቫኪር ማያርዲት ኣብ ካቢነ ሚኒስትራት ብዝወሰዶ ናይ ዋዛ ስጉምቲ ንሰለስተ ሚኒስትራት ካብ ስልጣኖም ብምስጓግ ብሓደስቲ ከም ዝተግኦም ሱዳን ፖስት ሓቢሩ። ኣብዚ ብመንግስታዊ ቴሌቪዥን እቲ ሃገር ዝተኣወጀ ርፍትያ
بريزيدنت سالفاكير نمنستر فتحن حق منقستاو قديات روبن مالول أرول بمقلاي بوك مامار كول تكيولو أرول مغنيات مرفتي وبوقعي أي تقلتن بتمساسالي منستر حفشاوي تمهرتن مستمهارن أوت دنج أوكيل كاب سلطانات آليا بدكتور كويك أبول كويك استباهلك إلى أكاديمين بوليس تمرتن تتكي الله دكتور كويك كاب انستيتيوت تمرتي يونيفرسيتي لندن ناي دكتوريت ديغرين كالኦት استفلاليو ناي دحره مرقه معرقات زرخه بخوينو اب مرمرن صغنا تمرتن سفيح تمكلو خمزلو ينجر ሚኒስተር ንግድን ኢንዱስትሪን አምባሳደር ጆሴፍ ሙሙ ማጃክ እውን ካብ ስልጣኑ ተአሊሎ ብምክትል አማሓዳሪት ግዝአት ጆንግለይ ነበር አቶንግ ኮኦል ማንያንግ ድማ ተተኪኡ ማንያንግ ቅድሚ ሕጂ ኣብ መንግስቲ ብዝተገብረ ምትዕራይ ካብ ዞባዊ ስልጣና ተሰጊጓ ነይራ ፕሬዚደንት ሳልቫኪር ምክንያት ናይዚ ብወዛን ርፍትያን እኳ እንተዘይገለጸ አካል ናይ ተቅድሚ ኣብ ደቡብ ሱዳን ክካየድ ትፅቢት ዝግበረሉ ምርጫ ስልጣን ንምድልዳልን ምሕደራ ንምርግጋእን ዝግበር ዘሎ ሰፊሕ ፃዕሪ ምዃኑ ተንተንቲ ይእምቱ አልሸባብ ኣብ ከተማ በለደዊን ኣብ ዝርከብ ሆቴል መጥቃዕቲ ኣካይዳ ዝርዝራቱ ወኪል ኣሪሳት ሶማላዊ ዕጡቕ ምንቅስቃስ አልሸባብ ኣብ ዞባ ሂራን ከተማ በለድወይን ኣብ ዝርከብ ሓደ ሆቴል ሎሚ 11 መጋቢት ንግሆ መጥቃዕቲ ከም ዝፈጸመ ተሓቢሩ እቶም መጥቃዕቲ ዝፈጸሙ ኣባላት ናይቲ ጉጅለ ፈለማ ቦምባታት ቀፂሎም ድማ ናይ ጠያይት ተኹሲ ከም ዝኸፈቱ መርበብ ሓበሬታ ሂራን ኣፍሊጡ እቲ ኣብ ከባቢ ሓውልዋዳል ዝርከብ ካይሮ ሆቴል ኣብ ምዕራባዊ ዞባ ሂራን ኣንጻር አልሸባብ ፃዕርታት ናይ ዝውድቡ ዝነበሩ ባህላውያን ሽማግለታትን ወታደራዊ መኮንናትን መዕረፊ ከም ዝነበረ ይግለጽ ኣብ መንጎ ሓይልታት ጸጥታን እቶም መጥቃዕቲ ዝፈጸሙ ኣባላት አልሸባብን እቲ ውግእ ይቕጽል ከም ዘሎን ክሳብ ሕጂ ብዝሒ ዝሞቱ ሰባትን ዝወረደ ዕንወትን ከም ዘይተነጸረን እቲ ምንጪ ኣፍሊጡ ካብ መንግስቲ ሶማሊ ነቲ መጥቃዕቲ ብዝምልከት ክሳብ ሕጂ ወግዓዊ መግለጺ ኣይተዋህበን ኩራት ሰማዕትና ሎም መዓልቲ ዝተዳለወ ዜና ኣብዚ ተዛዚሙሎም ዝተረፉ መደባትና ንሓትከኩም ክሳብ ዝመጽእ ሰላም ንኹሉና